አንድ በእግዚአብሔር የተመረጠ መሪ ፕሮግራም የተደረገለት ሰው መጥቶ ምድሪቷን ሲመራ አያል። ሰላም ጣና ህብልና ክብራትን ክብራንን ተኻተቲ ጥበባት ሪሓን ናብ ዘለኽሞ ሰላምኩም ይብዛሕ ክብል ፎቱ ጥበባት ሪሓን ጀሚሩሎ ላይክ ብምበርክት ጀምሩ ኸኣይና ንሓትት ማለት እዩ ሳብስክራይብ ብምግባር ኣታውዕና ሓድሽ ነገራት ሒዝና ክንመጽእ ምእንቲ ማለት እዩ ኣብዚ ኸኣ ሎም ኣንቲ ሓደ ፍልይ ዝበለ ትንቢት ተዛሪቡ ዝተባሃለ ሰብ ኣሎ ብዛዕባ ኤርትራን ኢሳያስ አፈወርቂ ፕሬዚደንት ሃገር ኤርትራን እዩ ተመይስና ክንመጽእና ምሳና ጽኑሕ አንድ በእግዚአብሔር የተመረጠ መሪ ፕሮግራም የተደረገለት ሰው መጥቶ ምድሪቷን ሲመራ አያል። ክቡራት ተኸታተልትና ትከታተሉ ዘለኹም ጥበባት ሪሓን እዩ ከምቲ ቅድም ኢልና ክንከታተሉ ጽናሕና ነብዩ ማራናታ ዝተባሃለ እዩ ብዛዕባ ኢሳያስ አፈወርቂ ሃገረ ኤርትራ ፕሬዚደንት ከምኡውን ብዛዕባ መጻኢ ሃገረ ኤርትራ ከመይ እያ ክትከውን ዝብል ብመንፈሳዊ መንገዲ እዩ ክዛረብ ዝፍትን ግን ከዓ ፖለቲካዊ መንገዲ ከም ዝኾነ ብግልጺ ዘርእየና እዩ ማለት እዩ ትንቢት እዩ ዝብሎ ግን ከዓ ክግብሩ ዝተሓሰቡ ብዝመስል መንገዲ ብዝተወደበ ዓይነት ኣቀራርባ እውን እዩ ከቕርቦ ዝፍትን ማለት እዩ እንታይ ዝብል ኣብ ውሽጢ ኤርትራን ኢትዮጵያን ዘይነብር ሓደ መራሒ መንእሰይ ናብ ኤርትራ ክመጽእ እዩ ዝብለና እስኪ ንስማዕ እዩ እግዚአብሔር ለኤርትራ ምድር ወዳዘጋጀላት በረከት ውስጥ ትገባለች። በጣም የሚገርማችሁ አንድ ወጣት የሆነ ኤርትራም ኢትዮጵያም የማይኖር ከኤርትራ ውጪ የሆነ የሚኖር ወጣት የሀገሪቷ ፕሬዝዳንት ሆኖ ወደ ኤርትራ ሲገባ አየዋል። በኢየሱስም ደግሞ ለኤርትራ እንጸልያለን። መለኮታዊ የእግዚአብሔር ብርሃን በኤርትራ ላይ እንዲሆን። በጣም የሚገርማችሁ አንድ ወጣት የሆነ ኤርትራም ኢትዮጵያም የማይኖር ከኤርትራ ውጪ የሆነ የሚኖር ወጣት የሀገሪቷ ፕሬዝዳንት ሆኖ ወደ ኤርትራ ሲገባ አየዋል። የሚገርማችሁ ይሄ ሰው ሌላ ሀገር ነው ያለው። ኤርትራም የለም ኢትዮጵያም የለም። ወደ አውሮፓ፣ ካናዳ፣ አሜሪካ የሚባሉ ሀገር ውስጥ ያለ ሰው ነው። ኦልሬዲ ግን በእግዚአብሔር ፕሮግራም ተደርጎ በእግዚአብሔር ፕላን ተደርጎ ያለቀለት መሪ እንዲሆን ጠቅላይ ሚኒስትር እንዲሆን ፕሮግራም የተደረገለት ሰው መጥቶ ምድሪቷን ሲመራ አያል። በምድሪቷ ላይ አንኤክስፔክትድ የሆነ መለኮታዊ ለውጥ ሲሆን አያል። ክቡራት ተኸታተልትና ከም ዝትከታተሉ ጽናሕኩም እንታይ ዝብል ኣብዚ መራሒ ኤርትራ ካብ ኤርትራ ውሽጢ ወይ ከዓ ካብ ኢትዮጵያ ዘይኮነስ ኣብ ካልእ ዓዲ ዝነብር እዩ ንኤርትራ ዝመርሕ መንእሰይ ክመጽእ እዩ ዝብል ኣብዚ ብምንታይ መንገዲ እውን እዩ ከውግዕ ዝፍትን ብትንቢት መልክዕ ከም ዝረኣየ ፈጣሪ ከም ዝነገሮ እዩ ዝነግር ማለት እዩ። ኣብ ኣውሮፓ፣ ኣብ ኣሜሪካ፣ ኣብ ካናዳ ካብኦም ሃገራት ኣብኡ ዝነብር መንእሰይ እዩ ዝብል ማለት እዩ። ብንጹር ክስተኦዮ ንኽብል ዘይደለየሉ መንገዲ እውን እዩ ዝነግረና ግን ከዓ ዝሓሰብዎ ነገራት እዮም ክነግሩና ዝፈትሉ ዘሎ ማለት እዩ። ክቡራት ተዓዘብቲ ኣብዚ እንታይ ዝብል ቅድም ኢሉ ክጅምር ከሎ እንታይ እዩ ዝብል መራሒ ሃገር ኤርትራስ ካብ ወንበሩ ክወድቕ ከሎ ሃንደበት ርኤ እዩ ዝብል ንስማዕ እዩ። ኤርትራን ደግሞ ተመልከታት አለ። ኤርትራን ስመለከታት የመጀመሪያው ነገር ኤርትራ ላይ ያለው መሪ ድንገት ከወንበር ላይ ውድቅ ሲል አየሁ። ሁለተኛ እኔ ማሮ መንፈስ ዓለም ላይ ነው። ሁለተኛ ምንድነው ለምን ወደቀ ሲል ስልጣኑን ልዘጋው ነው አለኝ። ኣብዚ እንታይ ዝብለ ክቡራት ተዓዘብቲ ኢሳያስ አፈወርቂ ወይ ከዓ ሃገረ ኤርትራ መራሒ ፕሬዚደንት ማለት እዩ ሃንደበት ካብ ወንበሩ ክእለ ርእዮ ፈጣሪ ከዓ ወንበሩ ክዓጽዎ እየ ወይ ካብ ወንበሩ ክኣልዮ እዩ ከስልጣኑ ልዘጋው ነው ኢልኒ እዩ ዝብል ካብ ወንበሩ ክኣልዮ እየ ወይ ከዓ ካብ ስልጣኑ ከወግዶ እየ ኢልኒ ብሓይሊ ፈጣሪ እዩ ዝብል ኣብዚ ብሓይሊ ፈጣሪ ካብ ወንበሩ ክእለ እዩ ዝብል እዩ ዝቐርብ ኢሉ ግን ከይዱ ናበይ ዝመጽእ ሃገረ ኤርትራ እዚ ናይ መንግስቲ ለውጢ ክትርኢ መንእሰይ ናብ ስልጣን መጽኡ ንኤርትራ ክመርሕ እዩ ክብል ከሎ እንታይ ዝብሎ ኣብዚ ግን ከቢድ ዝኾነ ፖለቲካዊ ቅልውላው ከቢድ ዝኾነ ኩናት ምስተፈጠረ እዩ ዝብል ከመይሱ ናበይ ወሲድዎ
ናብ ፖለቲካዊ ትርጉም ይኸበና ከዓምጥ ዝፍትን ማለት እዩ ናቱ ብኹይናት እዩ ክፍታሕ እዩ ዝብሎ ማለት እዩ ካላ ባህሉ ብኹይናት እዩ ዝፍታሕ ስልጣን ኢሳያስ አፈወርቂ ዘበቃ ብኹይናትን ጥራሕ እዩ ክብል እውን እዩ ከገልጾ ወይ ከዓ ትንቢት ኢሉ ዝተዛረቦ ክንከታተሎ ማለት እዩ እስከ ብምልታን ስማዕያ ይህንን ራእይ ስጨርስ ኤርትራን ደግሞ ተመልከታታል። ኤርትራን ስመለከታት የመጀመሪያው ነገር ኤርትራ ላይ ያለው መሪ ድንገት ከወንበር ላይ ውድቅ ሲል አየ። ሁለተኛ እኔ ማወራው መንፈስ ዓለም ላይ ነው። ሁለተኛ ምንድነው ለምን ወደቀ ሲል ስልጣኑን ልዘጋው ነው አለኝ። ከዛስ ኢሚዲየትሊ ይሄንን ራእይ ካየው በኋላ አንድ ከባድ የሆነ የፖለቲካ ጦርነት እርስ በርስ ተነስቶ አየው። ልክ ውሃ እንደሚደፈርስ ሲደፈርስ ብዙ ነገሮች አየውና አንድ በእግዚአብሔር የተመረጠ መሪ በእግዚአብሔር የተመረጠ ፕሬዝዳንት ለምድሪቱ ላይ ፕሬዝዳንት ሆኖ ሲሾም አየሁኝ። ከምዞን ካቶሎ ጽናሕና ክቡራት ተዓዘብትና ካልእ እንታይ ዝብል ኣብዚ እዚ ምስ ኮነ ይብል ኤርትራ ብጣዕሚ በቃ ምዕብልቲ ዓዲ ክትከውን እያ ከም ዱባይ እያ ክትከውን ኣብ ገማግም ባሕሪ እንታይ ዝበሃል ሃይቂ ዝብሎ ማለት ሃይቂ ኣብ ኤርትራ ቀላይ የለን ኣብ ኤርትራ ባሕሪ ጥራሕ ዘይኮይኑ ግን ተሓወስ ዓይነት መልእኽቲ ተሓልፉ እዩ ዝፍትን ብልክዕ ናይ ኤርትራ ትርጉሙን ከም ዘይፈልጥ እውን ኣብ ዘርእየና ዳሕራይ ገማግም ባሕሪ ልዩ ከስተኻኽሎ ዝፍትን ማለት እዩ ኣብዚ እንታይ ዝብል ልክዕ ከም ዱባይ ልዕሊ ዱባይ ዝኾኑ ህንፃታት ክስርሑላ እዮም ናብ ኤርትራ ብጣዕሚ ብዙሕ መፅኡ እዩ ናይ መንፈስ ዓዲ ክትከውን እያ መንፈሳውነት ዝዓሰሎ ናይ ፆታ ናይ ሰሓቕ ዓዲ ክትከውን እያ ሩፍታ ዘለዎ ዓዲ ክትከውን እያ እዩ ዝብል ኣብዚ እንታይ ዝብል ልዕሊ 5,000 ዝኾኑ ሰብ ሃፍቲ ካብ ዝተፈላለዩ ሃገራት ዓለም ተኣኪቦም ክመፁ እዮም ይብል ቢልዮነራት እዩ ዝብሎም ኣብዚ ልዕሊ 5,000 ኤርትራውያን ቢልዮነራት ኣለው እዩ ዘለና ዘሎ ካላ ባህላ 5,000 ኤርትራውያን ቢልዮነራት ኣለው ወደ የለውን ካልእ ዛዕባ ኮይኑ ግን ከዓ እንታይ ዝብል በቃ ንኤርትራ ንኸይትዓቢ ሓኒቑ ሒዝዋ ዘሎ ስርዓት ኢሳያስ ወይ ከዓ ኤርትራ ንኸይትዓቢ ዝገበራ ኢሳያስ አፈወርቂ እዩ ስለዚ ዝመፅእ መንእሰይ ቀፃሊ ዝመፅእ መንእሰይ ንኤርትራ ምድረ ገነት እዩ ክገብራ እዩ ዝብለና ዓበይቲ ቸርች ክስርሑ እዩ ዝብል ካልእ ባህላ ናበይ ዝመፅእ ናብቱ ናይ ባዕሉ ሃይማኖት ስብከት እዩ ዝመፅእ ክቡራት ተዓዘብትና ዓበይቲ ዝኾኑ ናይ ቸርች ክስርሑ እዮም እዩ ዝብል ዓበይቲ ዝኾኑ በቃ ሪዞርት መሲ ሓውሶ ከዓ ናበይ ሓውሶ መይሱ ናብ ዝንጋዕ ከኸይድ ናብቲ ዓለማዊ ህይወት ከዓ መሲ ይወስደና ማለት እዩ ሪዞርት ተሰሪሐ ዓለማውነት እዮም መንፈሳዊ ነገራት ኣይኮኑ ሆይታ ዳንኪራ ዝግበረሎም ዓበይቲ ናይ ዓለማዊ ጭፈራታት ዝካየደሎም እዮም ብዙሕ ግዜ ከምኡ ዓይነት ሪዞርት ዝስራሕ ከሎ መንፈሳውነት ኣይኮነን ኣብዚ እንታይ ዝገብሮ ተሓማዝቆ ነገር መልእኽቲ እውን ይክሕልፍ ዝፍትን ዱባይ ብጣዕሚ ተፈለየ ዓበይቲ ህንፃታት ዘለዋ ብዓለም ዓባይ ትበሃል ከተማ እውን እያ ስለዚ ኣብ ኤርትራ ከምኡ ዓይነት ገማግም ባሕሪ ኣብ ገማግም ባሕሪ ኤርትራ ከምኡ ዓይነት ክስራሕ እዩ ዝብል ካልእ ዓብይ በረከት ክኸውን እዩ ይብል በረከት በቃ ኩሉ ፍሰስ ተፋሰስ ዝኾነላ ዓዲ ክትከውን እዩ ዝብል እዚ ክብል ከሎ ግን ናብ እዩ ዝወስደና ዘሎ ኣብ ስልጣን ዘሎ ኢሳያስ አፈወርቂ መራሒ ሃገር ኤርትራ ብኩናት ተኣልዩ ሓደ መንእሰይ መፂኡ ናብ ድሕሪ ንዕኡ ንኢሳያስ ካብ ስልጣን ምእላይ ብኩናት እዩ ዝብል ዘሎ ማለት እዩ እዚ ምስ በለ ናብ መላእ ዓለም እንዳዞረ ሰብ እንዳኣከበ እንዳዛረበ እዚ መንእሰይ ዝመፅእ ማለት እዩ በቃ ንኩሉ እንዳዞረ ብዛዕባ ኤርትራ ዘውግዕ ብዛዕባ ኣብ ዓድና ከመይ ንስራሕ ዝብል እዩ ክኸውን እዩ ዝብል ስለዚ ብጠቕላላ እዚ መልእኽቲ ዝሕልፎ ዘሎ እዚ ነቢዩ ማራናታ ተባሂሉ ዝፍለጥ ሰብ ማለት እዩ መንፈሳዊ መልእኽቲ ወይ ከዓ ትንቢት ርኤ እዩ ዝብል ግን ከዓ ፖለቲካዊ ዝኾነ ፅሑፍ እዩ ብትንቢት መልክዕ ከውግዖ ዝፍትን ማለት እዩ ብርግፅ ከዓ ኩሎም ዝበሎም ነገራት ቅድሚ ኣብ ትግራይ ኩናት ምጅማሩ ዝበሃል ዝነበረ እውን እዩ ሓንቲ እህተ ማርያም ይገለጥ ትብል ዝነበረ ሰበይቲ ብዙሕ ትብል ነይራ እያ ቅድሚ ኩናት ናብ ትግራይ ፅንተታዊ ኩናት ቅድሚ ምክያዱ ትብል ነይራ እያ መራሕቲ ኣብ ትግራይ ዘለኹም ካብ ትግራይ ካብ መቐለ ወፂኹም ትኪዱ ናብ ካልእ ካብ ትግራይ ወፂኹም ናብ ካልእ ቦታ ኺዱ ይረአየን ኣሎ ሕማቕ ነገር ይመፅእ ኣሎ ናበለት ትዛረቡ ነበረት ፖለቲካዊ መልእኽቲ ብመንፈሳዊ ወይ ከዓ ሃይማኖታዊ መልእኽቲ ኣምሲላ ተቕርበሉ ዝነበረት ነይሩ ሕዚ ከዓ ብተመሳሳሊ ናብ ኤርትራ ዝሃቀነ መንገዲ ፖለቲካ መልእኽቲ ዝሓዘ
መንፈሳውነት አለው ብዝብል መንገዲ ግን ዝቀረበሉ ኢና ሪኢና ማለት እዩ። ክቡራት ተዓዘብቲ ብጣዕሚ ዝገርም ኩነታት ፖለቲካዊ መልእኽቲ ብናይ ትንቢት ተዛራባ እየ ዝብል ሰብ ነቢይ እየ ብዝብል እዩ ስብከት እናካየደ ንሰምዖ በጣም ዝገርም ኤርትራን ስመለከታት የመጀመሪያው ነገር ኤርትራ ላይ ያለው መሪ ድንገት ከወንበር ላይ ውድቅ ሲል አየሁ። ሁለተኛ እኔ ማሮ መንፈስ ዓለም ላይ ነው። ሁለተኛ ምንድነው ለምን ወደቀ ሲል ስልጣኑን ልዘጋው ነው አለኝ። ከዛስ ኢሚዲየትሊ ይሄንን ራእይ ካየው በኋላ አንድ ከባድ የሆነ የፖለቲካ ጦርነት እርስ በርስ ተነስቶ አየሁ። ልክ ውሃ እንደሚደፈርስ ሲደፈርስ ብዙ ነገሮች አየውና አንድ በእግዚአብሔር የተመረጠ መሪ በእግዚአብሔር የተመረጠ ፕሬዝዳንት ለምድሪቱ ላይ ፕሬዝዳንት ሆኖ ሲሾም አየሁኝ። ይህንን ሰው ካሳየኝ በኋላ የሚገርማችሁ በዓለም ላይ ያሉ ትልልቅ ኤርትራውያን ባለሀብቶችን በያሉበት ሀገር እየዞረ ሲያማክራቸውና ሀገሪቷ ላይ ኢንቨስት እንዲያደርጉ እንዲያለሙ ሀገሪቷን እንዲለውጡ እየሄደ ስብሰባ እየጠራቸው እየሄደ እያወራቸው ሲጋብዛቸው አየሁ። የሚገርማችሁ በብዙ ሺህ የሚቆጠሩ ኦልሞስት ከ5000 በላይ ቢሊዮነሮች በጣም ብዙ ነው ያሳየኝ። ከ5000 በላይ የሆኑ ቢሊዮነሮች ተሰባስበው ልክ እንደ ዱባይ ትልልቅ ህንፃዎች፣ ልክ እንደ ዱባይ ትልልቅ ሐይቅ፣ ልክ እንደ ዱባይ ሀያል ሀገር እግዚአብሔር ሲያደርጋት አየውና ለቱሪዝም የምትፈለግ ሀገር፣ ለመዝናናት የምትፈለግ ሀገር፣ ዓለም ላይ ያሉ ሰዎች ተሰብስበው ቢዝነስ ለመስራት የሚፈልጓት ሀገር፣ ኢንጆይ ሊያደርጉባት የሚችሏት ሀገር፣ ትልቅ የቅባት ሪቫይቫል የሚገለጥባት ሀገር እግዚአብሔር አደርጋታለሁ አለኝ። እግዚአብሔር አደርጋታለሁ አለኝ። በእውነት ትልልቅ በጣም ትልልቅ ዱባይ ላይ አይቻለሁ። እንደዚህ አይነት ህንጻዎች ትልልቅ ህንጻዎች ሲተከሉ፣ ሐይቆች ላይ የሚገራርሙ ቸርቾች ሲሰሩ ምነው አሜን አትሉም እንዴ? እኔ መልእክት ተናጋሪ ነኝ። የማንም የፖለቲካ ፓርቲ አባል አይደለሁም። የሰማይ ፖለቲከኛ ነኝ። ያለኝን እላለሁ። ተመለስ ካለ እናገራለሁ። ቀጥል ካለ እናገራለሁ። እሱ ጋር መፍትሄ አለ። በጣም ትልልቅ ህንጻ ደግሞ ህንጻዎቹ የሚሰሩ ጠቅላላ ያዩዋቸው ሐይቅ ዳር ነው። ሐይቅ ዳር ነው። ሐይቅ ባህር ዳር ላይ ነው የተሰራው። ትልልቅ ቸርቾች ባህር ዳር ላይ ተገንብተው ሜጋ ቸርቾች በጣም ዘመናዊ የሆኑ እና ነጮች፣ ጥቁሮች እዛ ቸርች እየሄዱ ሲያመልኩ አየሁ። በጣም ብዙ ሀያላን ሰዎች ወደዛም አገር ሲፈልሱ አየሁ፣ ሲመለሱ አየሁ። እግዚአብሔር እንደዚህ ብላለ፣ የኤርትራን ምድር የእረፍት የበረከት ምድር አደርጋታለሁ። ብዙ ሰዎች በዛ ይዝናኑባታል። ብዙ ሰዎች በዛ ይባረኩባታል። ብዙ ሰዎች በዛ ይጸልዩባታል። ቅባቴን ከምድአጂ ካታፓያ የመጨረሻውን የሪቫይቫል ቅባት እዛ ምድር ላይ ገልጣለሁ አለ። ኢየሱስ ያድናል። ይሄ ከመሆኑ በፊት ግን ከባድ ነውጥ፣ ከባድ የፖለቲካ ነውጥ፣ ከባድ የፖለቲካ ችግር ምድሪቱ ላይ ሲነሳ አየሁ። ግን የሚገርማችሁ አንድ ወጣት መሪ ነው ያየሁት። በጣም ሲምፕል የሆነ ሰዎችን፣ ድሆችን፣ ችግረኞችን ሄዶ የሚያዋራ ህዝቦቿን ከተበተኑበት ስፍራ የሚሰበስብ ኢየሱስ ጌታ ነው። ይሄንን እኔም ባይኔ ያያለሁ። ክቡራት ተዓዘብትና ምሳና ጸኒሖም ስለተኻተልኩምና አዚና ነመስግን። ሳብስክራይብ፣ ላይክ፣ ሼር ምግባር ጥበባት ሪሓን ከተተባብዑና ኢና ንጽውዕ። ደጊምና ምሳና ስለጸንሐኩም አዚና ነመስግን። ኣብዚ ዘለኹም ሰላምኩም ይብዛሕ። ሰላም ንኣፍሪካ፣ ሰላም ንብሪ ኣፍሪካ፣ ሰላም ንህዝቢ ትግራይ፣ ንህዝቢ ኤርትራ። ኣብዚ ዘለናዮ ሰላምኩም ይብዛሕ። ቻው ቻው። ሰላም ለህዝብ ትግራይ፣ ሰላም ለህዝብ ኤርትራ፣ ሰላም ለህዝብ ትግራይ፣ ሰላም ለህዝብ ኤርትራ